ሰላም ጥዕና ሃበልና ክቡራት ተኸታተልቲ መረብ ኒውስ፣ ሕዚ እውን ከምቲ ልሙድ ሓደሽቲ ምዕባለታትን ሓደሽቲ ሓበሬታታትን ሒዝናልኩም መፂና ኣለና። ክሳብ መጨረሻ ምሳና ክትፀንሑ እናተላበና ድማ ሕዚ እቶም ዋና ዋና ዜና ኣርእስታቶም ከዘኻኽረኩም። ኣብ ምዕራብ ትግራይ ወልቃይት ዝርከቡ ወረርቲ ሓይልታት ነንባዕሎም ከም ዝተታኾሱን ኣብ ሓያል ወጥሪ ኣትዮም ከም ዘለውን ካብቲ ከባቢ ብዝወፁ ዘለዉ ሓበሬታታት ድማ ሓይልታት ፋኖ ኣብ ልዕሊ መከላከያ ኢትዮጵያን ዘብዒ ተከዘን መጥቃዕቲ ከም ዝኸፈቱን እቶም ወረርቲ ሓይልታት ድማ ኣብ ዝለዓለ ድንጋፀ ከም ዝርከቡን ካብቲ ከባቢ ዝበፅሐና ሓበሬታ ኣቃሊዑ ኣሎ። እዚ ብዝርዝር ክንሪኦ ኢና። ኣብ ውሽጢ ህወሓት ዘሎ ከይዲ ገምጋም ንብዙሓት ላዕለዎት መሪሕነት እቲ ውድብ ካብ ነቐፌታ ክሳብ ምብራር ዝበፅሕ ስጉምታት ከም ዝውሰድ ካብ ውሽጢ ዝወፁ ዘለዉ ሓበሬታት እናቃሊዖም ዝርከቡ ናይቶም ናይ ህወሓት እሙናት ዝኾኑ ሰባትን ኩሉ ግዜ ናታቶም ሓበሬታ ዘቐብሉ ሰባትን ዝረኸብናዮ ሓበሬታ ኣሎ። ንሱ እውን ናባኹም ክነብሎ ኢና። ሓይልታት ፋኖ ኣብ ዝተፈላለዩ ከባብታት ኣምሓራ ዝርከቡ ሰራዊት ብልጽግና ይወስድዎም ብዘለዉ መጥቃዕትታት ካብ ወልድያ ናብ ባህር ዳር ዝወስድ ዋና መንገዲ ከም ዝቆረጹን ብዙሓት ከባብታት ከም ዝተቆጻጸሩን ብተወሳኺ እውን ኣብቲ ክልል ክካየድ ንዝተሓሰበ መረጻ ብልጽግና ዓብዪ ዕንቅፋት ኮይኖም ከም ዘለውን ይንገር ኣሎ። ብተወሳኺ እውን ካብ ሎማዓንቲ ጀሚሩ ንዝቕጽል ሓሙሽተ መዓልታት ኣብታ ክልል ምንም ዓይነት ናይ ተሽከርከርቲ ምንቅስቃስ ካብ ኣምቡላንስ ወጻኢ ከይግበር ዝብል ትእዛዝ ኣመሓላሊፎም ኣለዉ። እዚ እውን ብዝርዝር ክንሪኦ ኢና። ኣብ ምዕራብ ትግራይ ወልቃይት ዝርከቡ ወረርቲ ሓይልታት ነንባዕሎም ከም ዝተታኾሱን ኣብ ሓያል ወጥሪ ኣትዮም ከም ዘለውን ካብቲ ከባቢ ዝወፁ ዘለዉ ሓበሬታታት እናቃሊዖም ዝርከቡ። ብተወሳኺ ድማ ሓይልታት ፋኖ ኣብ ልዕሊ መከላከያ ኢትዮጵያ ኣብቲ ናይ ምዕራብ ትግራይ ከባብታት ወሰና ወሰን ሰፊሩ ዘሎ ናይ ኢትዮጵያ መከላከያ ሓይሊ ዓበይቲ ዝበሃሉ መጥቃዕትታት ከም ዝፈፀሙ እዩ እናተነገረ ዝርከብ። ነዚ ስዒቡ ድማ ክቡራት ተኸታተልቲ ኣብ ዞባ ምዕራብ ትግራይ ሰፊሮም ዘለዉ ወረርቲ ሓይልታት ሕዚ እውን ኣብ ዓብዪ ዝበሃል ወጥርን ስግኣትን ዓሲሎም ከም ዘለዉ ዝንገረሉ ዘሎ። ኣብ ሰዓት እዚ ድማ እቲ ብጣዕሚ መነጋገሪ ኮይኑ ዘሎ ዜና ድማ ነንባዕሎም ምትኳሶም እዩ። እቶም ኣብኡ ዘለዉ እቶም ብደመቀ ዘውዱ ዝምርሑ ዘብዒ ተከዘ ተባሂሎም ዝተደራጀው ሚሊሻታት ናይቲ ከባብን ከምኡ ድማ እቶም ምክልኻል ናይ ኢትዮጵያ ወይ ከዓ ሓይልታት ምክልኻል ሃገር ዝበሃሉ ኣብቲ ምዕራብ ትግራይ ዘለውን ነንባዕሎም ከም ዝተታኾሱ እዩ እቲ ዝወፅእ ሓበሬታ ዘመላኽት ዘሎ። እዚ ድማ ኣብቲ ከባቢ ዘሎ ዘይምትእምማን ኣጉሊሁ ዘርኢ ምዃኑን እቶም ኣብኡ ዘለዉ ዘብዒ ተከዘ ዝበሃሉ ምስ መከላከያ ብሓደ ዘለዉ ድማ ሕዚ እውን ጠቕሊሞምና ክኸዱ እዮም፣ ሕዚ እውን ኣይእመኑን ኢሎም ይግምግሙ ከም ዘለውን እዩ እቲ ዝወፅእ ዘሎ ሓበሬታ በብግዚኡ ዘቃልዕ ዘሎ ማለት እዩ። እቲ ሕዚ ዓብዪ መነጋገሪ ዛዕባ ኮይኑ ዘሎ እውን ንሱ እዩ። ኣብቲ ከባቢ ዓብዪ ዝበሃል ራዕዲ እዩ ተፈጢሩ ዘሎ። ብTDF ብኩሉ ዙርያ ምላሽ ኣሎ። ኣብ ክባ ዓፅዋን ኣብ ክባ ክንኣቱ ንኽእል ኢና ዝብል ዓብዪ ስግኣት ከም ዝተፈጠረን ከምኡ ድማ እቶም ኣብቲ ኣብ ውሽጢ እቶም ወረርቲ ሓይልታት ማለት እውን ኣብቶም ናይ ዘብዒ ተከዘ ተባሂሎም ዝተዋፈሩ ሓይልታት ሚሊሻን ኣብ መንጎ እቲ ናይ ምክልኻል ሃገር ኢትዮጵያን ዘሎ ምትፍናንን ከምኡ ድማ ነንባዕሎም ምትኹኻሶምን ስዒቡ ድማ ዓበይቲ ስግኣታት ፈጢሮም ኣለዉ ኣብቲ ከባቢ ማለት እዩ። እዞም ወረርቲ ሓይልታት ሕዚ ናይ ቦታ ምንቅስቃስ ገይሮም ኣለዉ። በዚ መሰረት ድማ ካብ ዝተፈላለዩ ከባብታት ተዋፊሮም ዝነበሩ እቶም ናይ ዘብዒ ተከዘ ዝበሃሉ ሚሊሻታት ምክልኻል ሃገር ኢትዮጵያ ካብቲ ቦታ ንሱ ንኸይወፅእ ክብሉ ብዝተፈላለዩ ቦታታት ናብ ዓብደራፊዕ ዝወስድ መንገድታትን ናብ ማይ ካድራ ከባብታትን ይዘዋወሩ ከም ዘለውን ናይ ቦታ ምቅይያራት ተራእዮም ከም ዘለውን ነዚ ስዒቡ ድማ መከላከያ ሃገር ኢትዮጵያ እውን ኣብቲ ከባቢ ዝፍጠር ዘሎ ምዕባለታት ብፅኑዕ ይከታተሎም ከም ዘሎን ካብ ፋኖ ዝበፅሖ ዘሎ ፅፍዒት እውን ብሓደ ገፅ ኮይኑ ኣብ ዳርጋ ኣብ ክባ ኣትዩ ኣሎ ንክበሃል ይከኣል እዩ። በቲ ሓደ ገፅ ብከባብታት ዓደርቃይ ዘሎ ተራራማ ዝበሃሉ ከባብታት ብኡ ናይ ፋኖ ሓይልታት ኣለዉ። እቶም ናይ ፋኖ ሓይልታት እውን ኣብ ልዕሊ መከላከያ ኣብ ልዕሊ ሓደ ናይ መከላከያ ሓይሊ ስጉምቲ ከም ዝወሰዱ እናተነገረ እዩ ዝርከብ። ናይዚ መቐፀልታ ክኸውን ዝኽእል ከዓ ሕዚ ኣብቲ ከባቢ ዘሎ ዕግርግርን ወጥርን ናብ ዝለዓለ ደረጃ በፂሑ ከም ዘሎ እዩ። እቶም ዘብዒ ተከዘ ናይ ቦታ ምቅይያራት ምግባሮም እውን ኣብቲ ከባቢ ዘሎ ወጥሪ ክንደየናይ ዓብዪ ከም ዝኾነን TDF ንኸይመፆም ክንዲ ዝኣክል ኣብ ዓብዪ ጭንቅን ፍርሕን ከም ዘለዉ እዩ ዝገልፅ ዘሎ እዚ ሓበሬታ ማለት እዩ። ክቡራት ተኸታተልቲ፣ እቶም ኣብቲ ከባቢ ዘለዉ ናይ ሚሊሻ መዋፈርቲ ማለት እውን ናይቲ ዕጡቓት ናይ ዘብዒ ተከዘ ተባሂሎም ዝፅውዑ ብኮነሬል ደመቀ ዘውዱ ዝምርሑ ኣብ ዝሓለፈ ተዛሪቡ ነይሩ ሓደ ዘረባ። እቲ ዘረባ ንሱ ብስቕ ኢሉ ብንደዋዛ ዝተዘረበ ኣይኮነን። እንታይ ኢሉ ነይሩ? ንዓና ንዘብዒ ተከዘ መከላከያ እዩ ዝሕግዝዎ፣ መከላከያ እዩ ዘዋፍሮ፣ መከላከያ ድማ ይእዝዞ ዝብል ሓደ ዘረባ ተዛሪቡ ነይሩ። ከምኡ ድማ እቲ ኣብኡ ዘሎ ናይ እቲ ዞባ ናይቲ ዘይሕጋዊ ምምሕዳር ናይ ኣምሓራ ምምሕዳር ተገይሩ ዝተሾመ እሸቱ ደምለው ዝበሃል እውን ናይ TDF ሓይልታት ኮነ ናይ ህወሓት ሓይልታት ናብዚ ከባቢ እዚ ክመፁ ክርእይዎ ኣይኽእሉን። ንድሕሪ ሕዚ ካብ ቲቪ መስኮት ወፃኢ ብኣካል ተከዘ ተሳጊሮም ክመፁ ኣይኽእሉን ክኣትዉ ኣይኽእሉን ዝብል ሓሳብ ተዛሪቡ ነይሩ። እዚ ማዕረ ክንደየናይ ተኳሳሒ ዝኾነ ዘረባታት ከም ዝተዛረቡ ዘርኢ እዩ። እንተኾነ ግን እዚ ታርጌትድ ዝኾነ ዘረባ እዩ። ከምዚ ዲስኢንፎርሜሽን ዝበሃል ነገራት ማለት እውን እዚ ታክቲካዊ ዝበሃል ሓበሬታታት ንምምሕልላፍ ዝሓሰብዎ፣ ከምኡ እውን ኣጀንዳ ንምፍጣር ኣብቲ ከባቢ ዘሎ እቲ ዘይምትእምማን ኣብ መንጎ እቶም ሓይልታት ዘብዒ ተከዘን ኣብ መንጎ መከላከያን ተፈጢሩ ዘሎ ነንባዕልኻ ናይ ምትኳስን ናይ ዘይምትእምማንን ከይዲ ንዕኡ ንታሽሙ ንምግባር ንምሕባእን ኣለና ኢና ንምባልን ዝተዓለመ ዕላማ ከም ዝኾነ እዩ ዝወፅ ዘሎ ሓበሬታታት ዘቃልዑ ዘለዉ እምበር ኣብ ሰዓቱ እዙይስ ነንባዕሎም በየፊናም ድዮም ዝብልዎ ምሳቶም ባዕሎም ትኾኑ በብግዲኦም በብቦትኦም ሒዞም እዮም፣ ኣብ ድፋዖም እዮም ዘለዉ። እቲ ድፋዕ ንሱ ድማ ነንባዕሎም ስለ ዝተኳኾሱ መተሓላለዊ ማለት እዩ። ነዚ ክጥቀም ዝኽእል ፖለቲካዊ ልሂቅ ኣብ ትግራይ ኣብ ሰዓት እዚ የድሊ ኣሎ። ምክንያቱ ድማ ኣብቲ ከባቢ ዘሎ ሕዚ እቲ ምትፍናን እቲ ምትኹኻስ ነንባዕሎም ኣብ ሰዓት እዚ ንትግራይ ዓብዪ ዝኾነ ጥቕሚ ፖለቲካዊ ዝኾነ፣ ዓብዪ ፖለቲካዊ ጥቕሚ ከግኒ ስለ ዝኽእል ኣብ ሰዓት እዚ ተዓፃፃፊ ዝኾነ ስራሕ ምስራሕ የድሊ ክብሉ ካብቲ ከባቢ ዘብፅሑና እቶም ምንጭታትና ጠቒሶም ኣለዉ። ማዕረ ክንደየናይ እቶም ናይ ትግራይ መሪሕነት ነዚ ነገር እዚ ተዓፃፂፎም ይሰርሕሉ ዝብል ንባዕሎም ዝምልከት ኮይኑ፣ እንተ ንሕና ግን እቲ ዝከኣለና ሓበሬታ ምብፃሕ ኣብፂሕና ኣለና ክንብል ንደሊ። ክቡራት ተኸታተልቲ፣ እዚ ሓበሬታ እዚ ንኩሉ ማሕበረሰብ ንክበፅሕ ድማ ሼር ምግባር ኣይትረስዑ። ኩሉ ህዝብና ንክፈልጦ እቲ ዝፍጠር ዘሎ ሓበሬታ እውን በብእዋኑ ንክበፅሐኩም ሳብስክራይብ እናገበርኩም ቤተሰብ ኩኑ። ናብቲ ናይ ቀፃሊ ሓበሬታ ክሓልፈኩም ከለኹ ከዓ ኣብ ውሽጢ ህወሓት ዘሎ ከይዲ ገምጋም ንብዙሓት ላዕለዎት መሪሕነት እቲ ውድብ ካብ ነቐፌታ ክሳብ ምብራር ዝበፅሕ ስጉምታት ከም ዝወስድ ካብ ውሽጢ ዝወፁ ዘለዉ ሓበሬታት እናቃሊዖም ዘለዉ። እቶም ናይ ህወሓት ኩሉ ግዜ ዓበይቲ ዝበሃሉ ምሽጥራውያን ዛዕባታት ምውፃእ ዝፍለጡ ከም በዓል ሚኪ ትግራይን ካልኦትን ዝኣመሰሉ ዓበይቲ ናይቲ ውድብ ወሃብቲ ቃል ኮይኖም ዝሰርሑ ዘለዉ ኣብ ሰዓት እዚ ዘውፅኦ ዘሎ ሓበሬታ እንታይ እዩ ዝብል፣ ኣብ ሰዓት እዚ ገምጋም ከም ዘሎ ናይቲ ማእኸላይ ኮሚቴ ኮነ ናይቲ ፈፃሚት ስራሕ ገምጋም ከም ዘሎ ኩሉ ዝፈልጦ ነገር እዩ። ኣብቲ ገምጋም ንሱ ድማ ዕሙቕ ዝበለ ገምጋም እዩ። እንታይ ተፈጢሩ? ኣብዚ ሕዚ ዘለናዮ ሰዓት፣ ኣብዚ ናይ መኸተ ሰዓትን መኸተ ብኣግባቡ ሓላፍነቱ ዝተዋፀአን ዘይተዋፀአን ተባሂሉ ነንበይኑ ገምጋም ክግምገም እዩ ተገይሩ ዘሎ። እቶም ላዕለዎት መራሕቲ ናይ ህወሓት ማለት እውን ካብቶም ናይ ፈፃሚት ስራሕን ካብቶም ማእኸላይ ኮሚቴን ማለት እዩ፣ ዓበይቲ ዝኾኑ መራሕቲ፣ ልዕሊ ሓሙሽተ ዝኾኑ መራሕቲ ያው ዓብዪ ገምጋም ነቐፌታን እዩ ወሪድዎም ዘሎ። ዳውንግሬድ ክግበሩ ከም ዝኽእሉ እውን እዩ እናተጠርጠረ ዝርከብ ኣብ ሰዓቱ እዚ። ሓደ ድማ ተኣጊዱ ከም ዘሎን ካብቲ ሓላፍነት ተባሪሩ ከም ዘሎን ዝብል ሓበሬታ ይወፅኡ ዘሎ። ሽም ዝርዝር ምጥቃስ ይከኣል እዩ። እንተኾነ ግን ደሓን ክሳብቲ ወግዓዊ ክሳብ ዝኸውን እቶም ኣርባዕተ ኣብ ክባረሩ ይኽእሉ እዮም ዝብል ኣብ ጥርጣረ ጥራይ እዩ ዘሎ። ናብ ፍፁም ዝበሃል ማለት እውን ናብ ዝተወደአ ዓይነት ውሳነ የብሎምን። እንተኾነ ግን ብኸቢድ ከም ዝተነቐፉ እዩ ዝንገር ዘሎ። እቲ ሓደ ግን ብርግፀኝነት ከም ዝተበለ፣ ከም ዝተኣገደ እዩ ዝንገር ዘሎ ካብቲ ዝነበሮ ሓላፍነት ማለት እዩ። ክቡራት ተኸታተልቲ፣ እዚ ሕዚ እውን እቲ ፖለቲካዊ ሕፅቦ ትብሎ ህወሓት ሕዚ እውን ምህዳስ እናካየደት እያ ትርከብ። ኣብ ሰዓት እዚ እቶም ኣብ መኸተ ብስነ ስርዓት ክኸዱ ዘይከኣሉ፣ ሓላፍነቶም ብኣግባቡ ክዋፅኡ ዘይከኣሉ ሰባት ሕዚ እውን እናትረፈቶምን ዳውንግሬድ እናገበረቶምን እያ ትርከብ ማለት እዩ። ክቡራት ተኸታተልቲ፣ ናብቲ ናይ መወዳእታ ሓበሬታና ከሕልፈኩም ከለኹ ከዓ ሓይልታት ፋኖ ኣብ ዝተፈላለዩ ከባብታት ኣምሓራ ዝርከቡ ሰራዊት ብልጽግና ይወስድዎም ብዘለዉ መጥቃዕትታት ካብ ወልድያ ናብ ባህር ዳር ዝወስድ ዋና መንገዲ ከም ዝቆረጹን ብዙሓት ከባብታት ከም ዝተቆጻጸሩን ብተወሳኺ እውን ኣብቲ ክልል ክካየድ ንዝተሓሰበ መረጻ ብልጽግና ዓብዪ ዕንቅፋት ኮይኖም ከም ዘለውን ይንገር ኣሎ። ብተወሳኺ እውን ካብ ሎማዓንቲ ጀሚሩ ንዝቕጽል ሓሙሽተ መዓልታት ኣብታ ክልል ምንም ዓይነት ናይ ተሽከርከርቲ ምንቅስቓስ ኮነ ካብ ኣምቡላንስ ወጻኢ ከይግበር ዝብል ጥቡቕ ዝኾነ ትእዛዝ ብሓይልታት ፋኖ ተመሓላሊፉ ኣሎ። ከም ዝፍለጥ ካብ ትማል ንግሆ ጀሚሩ ኣብ ወሎ ዝንቀሳቐስ ብምሬ ወዳጆ ተባሂሉ ዝፍለጥ ኣዛዚ ናይ ፋኖ ዝምርሖ ሓይልታት ኣብ ልዕሊ መከላከያ ዝፍጽምዎ ዘለዉ መጥቃዕቲ ቀጺሉ ኣሎ። እቲ ኲናት እውን ቀጺሉ ውዒሉ ኣሎ። በዚ መሰረት ድማ ሓይልታት ፋኖ ዓበይቲ ዝበሃሉ ዓወታት ከም ዝሓፈሰ እዩ እናተነገረ ዝርከብ። እዚ ከም ዘሎ ኮይኑ ድማ ናይ መከላከያ ሃገር ናይ ኢትዮጵያ እውን እቲ ኣብቲ ከባብታት ናይ ወሎ ዝንቀሳቐስ ዝነበረ ብምሬ ወዳጆ ዝምራሕ ሓይሊ ድማ ወቒዕናዮ ኢና፣ ዓብዪ ተሪር ዝበሃል ስጉምቲ ወሲድና ኢና ክብሉ ሰሚዕናዮም ኣለና። ብክልቲኦም ሓይልታት ማለት እውን ብፋኖን ብሓይልታት ምክልኻል ሃገር ኢትዮጵያን ብክልቲኦም ዜና ዓወት እናተባሃለ ዝወፅእ ዘሎ ዜናታት ኣብ ሰዓት እዚ እናተሰራጨወ እዩ ዝርከብ። እቲ ኣብ መሬት ዘሎ ሓቂ ግን እቶም ሓይልታት ፋኖ ኣድብዮም ብምጽናሕ ኣብ ልዕሊ መከላከያ ናይ ኢትዮጵያ ኣብ ወሎን ኣብ ከባብታት ቆቦ ዝርከቡ ናይ ኢትዮጵያ መከላከያ ሓይሊ ማለት እዩ፣ ዓበይቲ ዝበሃሉ ስጉምታት ከም ዝወሰዱሎምን በቲ ናይ ደባይ መጥቃዕቲ ድማ ኣብ ዝተፈላለዩ ማሕበራት ናይ መከላከያ ኣብ ዓብዪ ናይ መከላከያ ሓይሊ ሰብ ኮነ ኣብቲ ናይ ንዋታውን ሰብኣውን ክሳራ ከም ዘብፅሑ እዩ ዝረብ ዘሎ ማለት እዩ። ክቡራት ተኸታተልቲ፣ እዚ ቀፂሉ ከሎ ከዓ ኣብ ዝተፈላለዩ ከባብታት ኣምሓራ ሰፊሕ ዝበሃል ኩናት ከም ዝተጀመረ ነቲ ንዝቐፅል ሓሙሽተ መዓልታት ምንም ዓይነት ምንቅስቃስ ከይግበር ጥቡቕ ዝበሃል ትእዛዝ ኣመሓላሊፎምሉ ዘለዉ ሓይልታት ፋኖ ኣብቲ ከባቢ ካብ ኣምቡላንስ ወፃኢ ካሊእ ዓይነት ምንቅስቃስ ክህሉ ኣይተፈቕደን ዘሎ። ነዚ ክገብር ዝተገነየ ድማ ባዕሉ ሓላፍነት ክወስድ ከም ዝኽእል እዮም ኣጠንቂቖም ዘለዉ። ነዚ ስዒቡ እውን ድማ ነቲ ኣብ ኣምሓራ ክልል ክካየድ ተሓሲቡ ዘሎ ናይ መረፃ ፕሮግራም ንዕኡ ንዘይምክያድን ንምቹው ኩነታት ንዘይምፍጣርን ብዝብል ብፋኖ ዝተጀመረ ዓበይቲ መጥቃዕታት ኣብ ልዕሊ መከላከያ ዓበይቲ ዓወታት እናሓፈሱ ከም ዝርከቡ እዮም እቶም ዝወፁ ዘለዉ ሓበሬታታት ዘቃልዑ ዘለዉ ማለት እዩ። ክቡራት ተኸታተልቲ፣ ነዚ ስዒቡ ከዓ ካብ ፋኖ ዝወፁ ዘለዉ ሓበሬታታት ዓበይቲ ዝበሃሉ ቦታታትን ወሰንቲ ዝበሃሉ ስትራቴጂካውያን ቦታታትን ከምኡ ድማ ፅርግያታትን ተቆሪፆምን ተቆፃፂሮምን ከም ዘለዉ እዩ እናተነገረ ዝርከብ። ካብ ወልድያ ናብ ባህር ዳር ዝወስድ ዋና ኣስፋልት ብሓይልታት ፋኖ ተቆሪፁ ከም ዘሎን እቲ ምንቅስቃስ ድማ ተዓጊቱ ከም ዘሎን እዩ ዝወፅእ ዘሎ ሓበሬታ ኣቃሊዑ ዘሎ። ኣብ ዝተፈላለዩ ከባብታት ኣምሓራ ማለት እውን ካብ ጎጃም ክሳብ ጎንደር፣ ካብ ጎንደር ክሳብ ኣገው ዘሎ ከባብታት ናይ ላሊበላ ከባብታት ዘሎ፣ ከምኡ ድማ ክሳብ ቆቦን ወሎ ሙሉእን ዘሎ ዙርያ ምላሽ ናይ ኣምሓራ ብሕዚ ኣብ ሓያል ኩናት ኣትዮም ከም ዘለዉ እዩ ዝወፅእ ዘሎ ሓበሬታ ዘቃልዕ ዘሎ። ሓይልታት ፋኖ እውን በብእዋኑ ዘውፅዎ ዘለዉ ሓበሬታታት ከም ዘመላኽቶ እንተኾይኑ ዝተፈላለዩ ናይ ንዋታውን ሰብኣውን ክሳራታት ኣብ ልዕሊ መከላከያ የብፅሑ ከም ዘለውን እዩ እቲ ዝወፅእ ዘሎ ሓበሬታ ዘቃልዕ ዘሎ ማለት እዩ። ክቡራት ተኸታተልቲ፣ እሞ እዚ ሓበሬታ እዚ ናብ ኩሉ ሕብረተሰብና ንክበፅሕ ሼር ምግባር ኣይትረስዑ። ሳብስክራይብ እናገበርኩም ድማ ቤተሰብ ኩኑ። በብእዋኑ ዝወፁ ዘለዉ ሓደሽቲ ሓበሬታታት ናባኹም ክነብል ኢና። ሎማዓንቲ ዝነበረኒ ምድላው ግን ኣብዚ ዛዚመ ኣለኹ። ሰላም።